ስማ አብ ወወልድ ወመንፈስ ቅዱስ አሐዱ አምላክ በቅዱስ ሥላሴ እንዘአምኖት ማፀን ከደከ ሰይጣን በቅድመ ዛትም የቅዱስ ቤተ ክርስቲያን እንተ ኢትስም የማርያም ጽዮን ለዓለም ወለዓለም ዓለም ናኩተ ከዚን ሰባህ ከንባርከ ከዚን ታምነክ ንስእለ ከዚን አስቦቃ ከንገነ ከዚን ቅንልስም ከቅዱስ እሰግድ ለካ ሰለከ ሰግድ ኩል ብር ኮለ ከይትቀነ ኩል ልሳን አንተ ውት አምላክ አማልክት ወእግዚአ ጋሶ ንጉሠ ነገሥት አምላክ አንተ ለኩል ዘስጋ ለኩል ዘነፍስ ንጽዋ ከነን በከመ መሐረነ ቅዱስ ወልድ ከን ዘይብላ አንተ መሰሰበት ጸልይ ከመዝበሉ ቅዱስ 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 እግዚአብሔር አምላክና ዘነበርካ ዘለኻን ሁሉ ሕሊፍካ ድማን ዘለዓለም ዓለም ትነብር ከምስራቅ ሳብ ምዕራብ ካብ ሰሜን ክሳብ ደቡብ ስምካን ዘለዓለም ዓለም ተመስገነ ይኹን። ኣብ ዕድሜና ዛ መዓልቲ እዚኣን ዛ ሰዓት እዚኣን ዝወሰካና ነታ ዝሃብካና ሰዓትን መዓልትን ድማ ኣብ ቤትካ ንጸሎት ንምስጋና ክንነቅሕ ሓይሊ ስለ ዝሃብካና ንመስግነካ እነብፅሖ ጸሎት እንምህሎ ምህላ ኩሉ ድማ እግዚአብሔር አምላክና ስኻት ሰምዖ ስኻት ተቀበሎ ሰሚዕኻ ተቀቢልካ ድማ ብዓይኒ ምሕረትካ ዘጠምት ምሕረት ዘውርድ ሰላም ዘምጽእ ግበረልና። መልአካ ቅዱስ ገብርኤል ልኢካ ድማ ከም ነፍሲ ጥፋት ካብ ስጋ ጉዳት ሓልወና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይትእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦዝት ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እየ ፍስሕቲ ደስ በልቲ ኃጢአትና ሰሪልና ነፍት ወድኽ ኢየሱስ ክርስቶስ መንታና ምሕረት ለምንልና አሜን። ይፍታህ ወይ ስረ ጊዜና አምላክን መድኃኒነ ኢየሱስ ክርስቶስ ጋኒከ ካና ሰራት ያደምሳስ ያበሳ ወልዱ ለብሩ ከሳይተ ብርሃን አንቱም አብየ ካናት ዋዊ ዲያቆናት ጥሮን ሳይዱ ገጻናት በበስመከሙ ኩኑ ፍታህን ወንጻህነ ይረስየን ስቅሎን ሰማያት ዚዮ መሐረነ ክርስቶስ መልዓ 12 ጊዜ መሐረነ ክርስቶስ ዚዮ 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 መሐረነ ክርስቶስ ብዝሓለፈ መሐረና ብዝመጽሐልወና በአፍን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም መሐረነ ክርስቶስ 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 ናይ ምስጋና ጸሎት ሰናይ ነገር ንዝገበረልና ይቅረብ ሃሊ እግዚአብሔር አቦን ጎይታና አምላክናን መድኃኒና ኢየሱስ ክርስቶስ ነመስግኖ ኣለና። ሰውርናን ረድኤናን ይሐልውናን ኣቅሪብናን ተቐቢልናን ተማዕቁናን ኣጽዕናን ክሳዛ ሰዓት ዚያውን ኣብፅሕና እዩ። ሕጁም በዛ ቅድስ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዚ እግዚአብሔር አምላክናን ልሙን ኣለና። ኦ ጎይታና እግዚአብሔር ኩሉ ትሕዝ ኣቦን ጎይታና አምላክናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቀበልካናን ስለ ዘቆብካና ዘናኸናን ክሳዛ ሰዓት ዚያውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቅረበለና ኦ መፍቀሪ ሰብ ስለ ዝንልምነካ ኣለና ካብ ምሕረትካ እውን ደልለና እዛ ቅድስ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ጉህድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእነ ጎይታ ካበይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ በታ እውን ኣርሕቕ ዝጠቕምን ዝሓይሽን ኣዘልና ተመንን ዕንቅርቢትን ኩሉ ሓይሊ ጸላእን ክረግጽ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ብዝገበሮ ምሕረትን ርቕታን ምሳኸ ማዕረም መሕወይም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ኣሜን። ናይ ንስሓ መዝሙር 51 ወኣምላክ ከምሳለኻ መሐረኒ ከምቲ ዓብዪ ራቕ ኣበሳይ ደምስስ ካብ ኣበሳይ ጽቢቅ ሓጽበኒ ካብ ኃጢአተይ እውን ኣጽርየኒ ኣነ ኣበሳይ ይፈልጥ ኣለኹሞ ኃጢአተይ ኩሉ ግዜ ኣብ ቅድመ እዩ ብዘረባኻ ጻድቕ ፍርድኻ ንጽኦንካ ትርከብ ሰኣነ ንዓኻ ጥራይ በደልኩ ኣብ ቅድሜኻ እከይ ገበርኩኖ ብኣበሳ ተወለድኩነ ከዓ ብኃጢአት ጠነሰተኒ ኖ ንሓቃ ውሽጢ ኢኻ ትደልዩ ኣፈንጦ መሃረኒ ምንቲ ክጸድብ ስስምዕ ዛጽርየኒ ካብ በረድ ክጽዕዶ ጸበን ተንጽቐጥቀጥቃያ ናጽምቲ ሕጐሳስ ባህታን ሓጐስና ስማዓኒ ገጽካ ብኃጢአተይ ከውለኑ ብዘሎ ኣበሳይ እንዶም ስሰው ኣምላኽ ጸሊሉ ብፍጠረለይ ጽኑ መንፈስካ ውሽጢ ሓድስ ካብ ገጽካ ይደርብየና ሕጐስ ምልሓንካ ምለሰለይ ብፈቓደኛ መንፈሱን ደግፈኒ መገድኻን መፍረስ ኹምሮም እያ ሓጣን ነባኻኹም ለሰዮም ኣምላኽ ምድሓነይ ካብ ዕዳደማ እናግፈኒ ልሳነይ ጽድቅኻ እልል ክትብለሉ እያ ጎይታዬ ኣፈይ ምስጋናኻ ነግር ስኸና ፍረይ ክፈት መስዋዕቲ ባያብለካ እንተዘይኮነት መቕረቢ ኩልካ ነረ መስዋዕቲ መራራይት በጎኒኻ መስዋዕቲ ኣምላኽ ስውር መንፈስ እዩ ኣምላኽ ንስውርን ቁጥቁጥን ልባይቱ ነኾኒኻ
نصيام صقها سناي جبر الله مكاتت يرسلم دق شب مسوات صرق بزحر مسوات بوم المسوات بهك لك أيو شو أم مسوي خارح قرب لك أيوم هللويا امين هللويا إذا ساعات زي من بارسقا قويتا يسكر سام قبرن مفصمتا ساعات معلتن يا كمون دق اسام سالمس سلازخونت كم مودعتا غزي عد مسب تقصر مسمر 130 صلوت كزيد قاس نكرسد نقسين املخين مسغانا قربلو حتياتين قحد قليك علمنا مزمر 130 وجابير كابا مقنا بخاوخو ويتا دمص يسمع اذان كان بدمص ملا يقلبا وجابير ابسان تتقاص تركاس غويتا من دوك بليو كنا خمن تغفر خاي قرتا مسخلو من تغفر حخا يقرتا مسخلو نجابير صب نفسي صبلا بقالون تسفا قبرالخو حلفاتهم وقحتات صبيو حلوتي وحلفاتهم وقحتات صبي حلوتي نفسي نجابير تصبي لا سهله ابو جابير بزح مدحنك ابو يمه واسرائيل نجابير تصبي نسون اسرائيل كاب كله ابساو خدحنا ايو هللويا امين هللويا مزمور 131 وእግዚአብሔር ልበይ ተዓበየን ዓይንተይ ከዓ ልዕላይ በላን ኣብ ዓይነይ ኣብ ዓብይን ዘይስተውዕሉን ነገር ኣይመላለስን ንነፍሰይ ያህዳእክዋ ስቐበልክዋ ከም ጡብ ዝሓደገ ህፃን ኣብ ሕቕ ፍዲኡ ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡያ እታ እስራኤል ካብ ሕጂ ንዘለዓለም ብእግዚአብሔር ተስፋ ግበሪ ሃሌሉያ امين هللويا مزمور 132 وእግዚአብሔር نداويت كل مكارو ذكرلو نسون እግዚአብሔር كم زمحله وتا እግዚአብሔር محدر ናይ ያዕቆብ ስልጡን ክሳብ ዝረክብሲ بحق ናብ ድኳን ቤተይ ያኣቱን ኣብ መንጸፍ ዓራተይ ኣይድይብን ንዕንተይ ድቃስ ንኸበሮ ዓይነይውን ሰላምታ ይህብን ኢሉ ነቲ ናይ ያዕቆብ ስልጡን ከም እተመባፅዕ ዘክረሉ እንሆ ብዛዕባ ኣብ ኤፍራታ ሰማዕና ኣብ መሮር ይዓረኸብናያ ናብ ማሕደሩ ንእቶ ኣብ መርገጽ እግሩ ንስገድ ወእግዚአብሔር ንስኻን ታቦት ሓይልኻን ተንስእ ናብ ቦታ ዓረፍትኻ ነዓ ካህናትካ ጽድቂ ይልበሱ ቅዱሳንካ ድማ ዕልል ይበሉ ምእንቲ ዳዊት ባርያኻ ኢልካ ገጽ ቅቡእካ ይትምለስ እግዚአብሔር ንዳዊት ካብ ፍረ ኸርስኻ ኣብ ዝፋንካ ከቐምጥ እየ ውሉድካ ኺዳነይን ነቲ ዝምህሮም ምስክረይን ተሓለዉ ውሉዶም ድማ ኣብ ዝፋንካ ንሓዋር ክቕመጡ እዮም ኢሉ ብሓቂ መሓለሉ ካብኡ ኣይክርሕቕን እዩ እግዚአብሔር ንጽዮን ሓሪዋ እሞ ምሕደሪኡ ክትከውን ብሃጋ እዚኣ ንሓዋሩ መዕረፊተያ ብሂገያ እሞ ኣብዚኣ ክነብር እየ ንሲሳያ ጸቢቐ ክባርኾ ንድኻታት እንጌራ ኸጽግቦም እየ ንኻህናታ ምድሓን ከልብሶም ቅዱሳና ከዓ ብሓጐስ ዕልል ክብሉ እዮም ኣብኣ ቕርኒ ዳዊት ከብቁል እየ ንቕቡአይ መብራህቲ ኣዳለኹ ንጸላእቱ ነውሪ ኸልብሶም እየ ኣብ ልዕሊኡ ግና ዘውዲ ኸንጸባርቕ እዩ ሃሌሉያ አሜን ሃሌሉያ መዝሙር 133 እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሱ ዝወርድ እዩ እግዚአብሔር ኣብኣ በረኸትን ህይወትን ንዘለዓለምን ኣዝዩ ዝእዮ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ሃሌሉያ አሜን ሃሌሉያ መዝሙር 134 እንሆ ኣቶም ብለይቲ ኣብ ቤት እግዚአብሔር ትቆሙ ኩልኩም ባረቱ እግዚአብሔር ንእግዚአብሔር ባርኽዎ ኣዳውኩም ናብ መቕደሱ ልዕሉ ንእግዚአብሔር ካባርኽዎ ሰማይ ምድርን ዝገበረ እግዚአብሔር ካብ ጽዮን ይባርኽካ ሃሌሉያ አሜን ሃሌሉያ
መዝሙር 137 ኣብ ጥቓ ሩባታት ባቢሎን ተቐመጥና ንጽዮን ምስ ዘከርና በኸና መሰንቆታትና ኣብኣ ዘሎ ዕወላት ሰቐልና እቶም ዝማረኹና ናይ መዝሙር ቃላት ካባና ደለዩ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር የሩሳሌመይ እንተ ረሲዐክስ የማነይቲ ኢደይ ትረስዓኒ እንተ ዘይዘኪረክን ኢየሩሳሌም ከዓ ሓለፋ ኩሉ ሓጎሰይ እንተ ዘይጌረላስ መልሓሰይ ኣብተን ሓገይ ትጣበቕ ወ እግዚኣብሔር ነቶም ኣፍርሱ ክሳዕ መሰረታ ኣፍርሱዋ ዝበለው ደቂ ኤዶም ብመዓልቲ ኢየሩሳሌም ዘከሮም እቲ ክትዓንዊ ዘለኺ ጓል ባቢሎን ሕነቲ ዝገበርናልኪ ዝፈድየኪ ምስጉን እዩ ንህፃናትኪ ሒዙ ኣብ ከውሒ ክጭፍጭፎም ምስጉን እዩ ሃሌሉያ አሜን ሃሌሉያ መዝሙር 138 ብምሉእ ልበይ ኣመስግነካ ኣብ ቅድሚ ኣማልኽቲ ምስጋናኻ ዝምር ንቓልካ ሓለፋ ኩሉ ስምካ ኣዕቢኻ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ሰሃልኻን ሓቅኻን ኢለ ከመስግነ በታ ዝፀዋዕ ኩላ መዓልቲ መለስካለይ ኣትባዕኻኒ ንነብሰይ ኣበርትዓኻያ ጎይታዬ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብይ እሞ ብዛዕባ መገደታት እግዚኣብሔር ክዝምሩ እዮም እግዚኣብሔር ልዑል እሞ ንትሑት ይርእዮ ንዕቡይ እውን ካብ ርሑቕ የለልዮ በማእኸል መከራ እኳ እንተኸድኩ ንስኻ ሕያው ትገብረኒ ኢድካ ኣብ ኩራ ጸላእተይ ትዝርግሕ የማነይቲ ኢድካ እውን ተድሕነኒ እግዚኣብሔር ክፍጽመለ እዩ ጎይታዬ ጸጋኻ ንዘለኣለም ይነብር ንተግባር ኣውዳውካ ኣይተሕደጎ ሃሌሉያ አሜን ሃሌሉያ መዝሙር 141 ጎይታዬ ናባኻ እዊ ኣለኹ ቀልጢፍካ ምጻኒ ክጽውዐካ ከለኹ ንድምፀይ ጽንበሎ ጸሎተይ ኣብ ቅድሜኻ ከም ዕጣን ምልዓል ኢደይ ከም መስዋእቲ ምሸት ይኹን ጎይታዬ ንኣፈይ ቀፊር ግበረሉ ደጊ ኸናፍረይ ሓሉ ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ ኣነ እውን ካብቲ ጥዑም ብልዖም ኣይብላዕ ጻድቕ ይውቅዓኒ ለውሃት እዩ ይዝለፈኒ ዘይትርእሲ እዩ ርእሰይ ኣይእበዮ ጸሎተይ ግና ብእከዮም እዩ ፈረቶም ብገደል ምጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ዓጽምትናኸሙ ኣብ ኣፍ ሲኦል ተበተነ ኦ እግዚኣብሔር ጐይታየ ኣዒንተይ ናባኻ እየን ኣባኻ ውክል ኣለኹ ንነብሰይ ኣይትኸዕዋ ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ ሃሌሉያ አሜን ሃሌሉያ መዝሙር 142 ብዓውታ ናብ እግዚኣብሔር እዌ ብድምፀይ ናብ እግዚኣብሔር ምህለል ኣለኹ ጓሃየ ኣብ ቅድሚኡ ክዑ ሽጋረይ ኣብ ቅድሚኡ ነግር መንፈሰይ ኣብ ውሽጠይ ምስ ማመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠራ ሓብኦለይ ኣብ የማነይ ጠሙት መርአ ዝፈልጠኒ የልቦን መዕቆቢ ሰኣንኩን ነፍሰይ ግዲ ዝገብረላ የልቦን ወእግዚኣብሔር ናባኻ ኣወኹ ንስኻ መዕቆብየይ ኣብ ምድሪ ህያዋን ግደ ኢኻ ብዙሕ መከራ እየ ዘለኹ እሞ ኣብያተይ ስማዕ ሓየሎምን እዮም እሞ ካብ ሰጎግተያ እናግፈኒ ንስምካ ከማሱስ ነፍሰይ ካብ ማእሰርቲ ውፃእያ ሰናይ ክትገብረለይ ኢኻ እሞ ጻድቃን ክኸብኑ እዮም ሃሌሉያ አሜን ሃሌሉያ መዝሙር 146 ሃሌሉያ ነፍሰየ ንእግዚኣብሔር ኣመስግኒ ብህይወተይ ከለኹ ንእግዚኣብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶየ ብመሳንፍቲ በቲ ክረድእ ዘይክእል ወዲ ሰብ ኣይትወከሊ ትንፋሱ ይወፅእ ናብ መሬት ይምለስ በታ መዓልቲ እቲኣ ሓቐንኡ ይጠፍእ ኣምላክ ያዕቆብ ዝረድኤቱ ተስፍኡ ከዓ ኣብ እግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉ ዝገበረ ንሓቂ ክሳዕ ዘለዓለም ዝሕሉ
ንጥቁዓት ፍትሒ ዘውፅኣሎም ንጥሙያትን ገይራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንዕንቲ ዕውራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚአብሔር ንስደተኛታት ያዕቁቦም፣ እግዚአብሔር ንዘኽታማን መበለትን የአልዮም ንመገድ ድረስ ያንግና ይጠዋውያ። እግዚአብሔር ንዘላለም ይንገስ ወጽዮን አምላኽኪ ንውሉድ ወለዶ ይንገስ። ሃሌሉያ አሜን ሃሌሉያ። መዝሙር 147 ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እሞ ምስጋና ይግባእ። እግዚአብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ልቦም ተሰብሩ ይፍውስ፣ ንቑሳሎም ይዝንን፣ ቁጽሪ ከዋኽብቲ ይቖጽር። ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚአብሔር ንትሑታት ይድግፎም፣ ንረሲኣን ገና ኣብ ምድሪ የውድቖም። ንእግዚአብሔር ብምምሳው ዘምርሉ፣ ንኣምላኽና ውዳሴ ብመሰንቆ ዘምርሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ እኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ፖኻትን ዝምግብ ዘምርሉ። ንሓይሊ ፈረስ ኣይብህጎን፣ ብኣጋር ሰብ ኣይሕጐስን። እግዚአብሔር በቶም ዝፈርህዎ ንጸጉኡን ዝጽበይ ይሕጐስ። መሃርሃር መዓጽኺ ኣጽኒዑ፣ ንደቅኺ ኣብ ማእኸልኪ ባሪኽዎም እሞ። ወኢየሩሳሌም ንእግዚአብሔር ኣመስግኒ፣ ወጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ሰርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቐልጢፉ ይጐይ። ንበረድ ከም ጸምሪ ይሁብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁርኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣሕዛብ ከም ዝኸቶ ኣይገበረሎምን፣ ፍርድታቱ ኸዓ ኣይፈለጡን። ሃሌሉያ ሃሌሉያ ሃሌሉያ። መዝሙር 148 ሃሌሉያ። እግዚአብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮሞ፣ ንስም እግዚአብሔር የመስግንዎ። ንዘለዓለም ዓለም ኣቆሞም፣ ዘይሓልፍ ሕጊ ኸኣሃቦም። ንእግዚአብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓትያን ግመቓሎት ተሰለጥ በቡላን። ኣቱም ኣኽራንን ኮራቢትን ኩልኹም ፍረይቲ ኣዋምን ጽሕድታትን ኩልኹም ኣራዊትን ኩልኹም እንስሳ ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩልኹም ኣሕዛብን መሳፍንትን ኩልኹም ፈረድቲ ምድርን ኣግዋዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚአብሔር የመስግንዎ። ንህዝቡ ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቆርቦ ህዝቢ የመስግነሎ። ሃሌሉያ ሃሌሉያ አሜን ሃሌሉያ። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐት ከወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። السبعي صادق نعملاق زفرح مصنع اسرائيل ونصبه نبره منفس قدس ما نبره منت مسيح እግዚአብሔር ከይራእይ ሞት ከም ዘይርድማ መንፈስ ቅዱስ ተገሊጹሉ ነበረ። መንፈስ ካና ቤተ መቅደስ መጽ ወለዱነት ኢየሱስ ሕፃን ከም ጽርዓተ ክገብሩሉ ምስአተው ስምዖን ድማ ቢድሓኦፎና አምላኹን ከምዘ እናበለ አመስገነ ከምዘ እናበለ ባረኾ ጎይታ ኦ ጎይታ ነተናዛብ ምግላጽ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ርኣያስ ሕጂ ከምቲ ዘረባኻን ባሪኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን። ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን። ክፍልታት ጸሎት። እነሆ ኣብ ቅድሚ
እቲ ቅኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይን ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን አንቅጥቀጥን ኣለኹ ግናኸ ነፍሰይ ገና ናብ መሬት ትነብር ካብ ሃለኽስ ተነስሒ ምክንያቱ መሬት ኣብ መቓብር ኣይወድሶን እዩ ኣብ ሞት ከዓ ዝዝክሮ የለን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ተኪድ ተሲኺ ናብ ምድሓንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልክ ተማሕፀኒ ስብሃት ናብ ለወሎ መንፈስ ቅዱስ ኣሜን። መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነብሰይ ንፅር ዝኾነ ምኽንያት መሃለወክ ነይሩ ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኻ ከሎኺ እንታይ እዩ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ ስንብድ ነቲ ዘለኣለማዊ ፍርድኻ ምብርከኽ በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣብ ልበይ እናወቕዓኹ ወኣምላኽ ኣነ ገበነኛ እሞ ኣቕረበለለ ይብል ኣለኹ ይእዜኒ ወዘልፈኒ ወለዓለመ ዓለም ኣሜን ኣሜን። ወንጽሕቲ ድንግል ናብ ባርያኺ እቲ ቕልጡፍ ጽላ ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባያ ርሕቕዮ ነታ ሕመምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ ምኽንያቱ ንስኺ ከኣሊት ምሕረት እትልምኒ ኣላይት ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ ኣሜን ኣሜን። ኦ ጐይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካዊ ንዘለኣለም ክብሪ ዝመልኦ እዩ ኣሜን። ኦ ጐይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላዊ ሰናት ምድሪ ስምዓና ኦ ጐይታ ንስኻ ኢኻ ካብዚ ዓልየት እዝን ዘለኣለም ተድሕነናን ተዕቁበናን ኣሜን። ኦ ጐይታ ብሩኽ ኢኻ እሞ ፍርድኻ መሃረኒ ኦ ጐይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጐይታ ብሩኽ ኢኻ እሞ ክብርኻ ብርሃለይ ኦ ጐይታ ምሕረትካ ንዘለኣለም ይነብር ኦ ጐይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ ማቆብየይ ስለ ዝኾንካ ኣይትንጸገኒ ኦ ጐይታ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ ኦ ጐይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን። ኦ ልዑል ጐይታ በኣኻ ምእማንን ንስምካ ምዝማርን ሰናይ እዩ ኦ ልዑል ጐይታ ምሕረትካ ኣብ ጸጽቢ ሓቅነትካ ድማ ለይተ ለይተ እዘንቱ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ኣብ ዮርዳኖስ ዝተጠቕምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ኣብ ሳልሰይቲ መዓልቲ ካብ ሙታን ዝተስአ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሞታትን ክፈርድ ከም ብሓድሽ ክመጽ እዩ ኦ ጐይታ መሓረና ምስጋና ንኣብን ንወልድን ንመንፈስ ቅዱስን ሎምን ኩሉ ሰዓን ዘለዓለም ኣሜን። ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ጐይታ ሓጢኣትና ሓደገልና ኦ ጐይታ በደልና ይጸብጸበልና ኦ ጐይታ ወሳና ይቕረበለልና ኦ ጐይታ ንሕማት ዝብኻ ብፅሓዮም እሞ ምንቲ ትቅዱስ ስምካ ኢልካ ፈውሶም ኦ ጐይታ ነቶም ዝሞቱ ቦታትና ነዴታትና ንኣሕዋትና ንሓትናን ከዓ ነፍሶም ኣዕርፍ ኦ ካብ ሓጢኣት ንጹህ ዝኾንካ ጐይታ መሓረና ኦ ካብ ሓጢኣት ንጹህ ዝኾንካ ጐይታ ረዳእና
لماننا خا تقبلنا كبر المسكان بفصل معرقن قدسنا نعخاي قبا أمين أقويتا محرنا أقويتا بارخنا كم زئنا بلنا كان مسكنا كابقعات كبرنا بسمايات تنبر ربنا سمكاي قدس من قصفات مساء فقد كان تاب سمايكم دمام دريقون لتنجرنا لما هبنا نحنا نبدلنا بدلهم كم زحرقنا لهم بدلنا سانا دقلنا قب كفادنا نمبر فتنا يتتونا من قصن حيلين كبرن زل عالمنا تكاي ما أمين أوزت يا مريم بنا كل سوري الملا سلام لك لخو نحن دنقليخي بسقاخون دنقليخي أدي جابير تبات كويتا سراوي سلام لك لخو نسفقان سبرفتيخي فركر سومرخي أو ملتا تسقا جابير مساقي أو فستي دعس بالكي حتياتنا سريلنا نفت ودخي يسكر سوس منتانا محرت لمن لنا آمين مسقانا نقدس دنقل مريم أو قدس ملتا تسقا كل جزية دنقل زخون كولاديت أملاخ أدى كريستوس سلام نبلكي من تحتياتنا خحد قلنا نفكر ودخي صلوتنا عرقلنا نحكينا برهان إيس كريستوس أملاخنا زولت كلنا قدس دنقل سلام نبلكي نحتيات نفسنا حديق وخمحرنا نابقويتها لمنلنا وقدس دنقل مريم ولاديت أملاخ نزر إسب من تأملادي ناودخي إيس كريستوس بحرقات حتيات كسقونا لمنلنا ونا حق نقست دنقل سلام نبلكي ونا أمانيل أملاخنا زولت كلنا قرعة زرقنا سلام تنقربلكي ودنقل بقويتنا إيس كريستوس تأمنت همالاديت حتياتنا من تخحد قلنا أذكر لنا توز ألوت هايمانوت أو أدحك أنيا برهان نخبركي وقدس دنقل ولاديت أملاخ مدحن علم سلز ولد كلنان مسيئون نفسنا سلزد حننا نمسجنكي وقويتانان نقسنان مدحنينان يسوس كريستوس كبرنا عخايخون نسخان هاوريات موقسهم نسمائتات أخليلهم نسأدكان عللتهم نبيت كريستيان صنعات نحاتان حدقت بحد زمولوكوتو سلوس قدوس نبسر نسجدلون نخبرون وقويتا وقويتا بارخنا أمين نهيمانوت صلوت كل زحزة سماين مدرن زرقن زيرقن زفترة بحدا اجزيابهر آب نأمن بحدا قويتا بيسوس كريستوس عالم كي تفترة مسؤول بزخانة ولد أب واحد ون نأمن كاب برهان سترخب برهان كاب حق أني أملاخ زترخب أملاخ زتولدن برفتور زي كنا بملوكوتو مساب معرة زخنا كل بو استفترة بزي كأوغنا أبز مدر زلو يخون ويس أب سماي زلو منهم زتفترة يلبون مأنتانا مأنتسب مأنت دحنتنا كاب سمايات ورد بمنفس قدوس كاب قدس دنقل مريم سقا لبسه سب كونه دما بزمن بينتناوي بيلاطوس مأنتانا تسقله حمامه مكرا مسكال تقبله موته تقبره أب قدسات مسحفت 5 صحفة أب مبل سالساي معلتي كموتات تفليو تنسأ بخبرينا بسماي عرقة أب يمان أبقو تقمته كم بحدش نهيوانا موتانا كفرد بخبري كمتسئيو نمنقستو مودعتا يبلون قويتان محوين بزخنا خاب أب زسرسة منفس قدوس نأمن مسأبن ودن نسجدلون نمسجنون بنبيات زتزارب إيو يعلو كل نهواريات قبائي بزخنات بحنتي قدس بيت كريستيان نأمن نحدقت حياتيات بحنتي تمكات نأمن تنسأي موتانن نزل ألم زمسئ هيوتن تسفان قبر آمين آمين أقويتا صلتنا سميعها حتياتنا حدا قالنا كريالايسون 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 كريالايسون
ላይሶን ክሪያ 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 ላይሶን ቅዱስ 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 እግዚአብሔር ጎይታ ሰራዊት ሰማይ ምድርን ብክብርኻን ብልክስኻን ምልአትየን ኦኑ ክልት መልኽ እግዚአብሔር አቦ መሓረና ኦ ጎይታ ሰራዊት አምላኽ ኃይልታት ምሳና ኾን ምክንያቱ ኣብ ግዜ ሽግርናን ጭንቀትናን ብጀካ ክረዳ ይብልናን ወአምላኽ ኣባና ሓደር ንበደልና ይቕረታን ምሕረትን ግበረልና ብድሌትናን ብዘይድሌትናን ዝገበርናዮ ብፍላጥን ብዘይፍላጥን ሰራሕናዮ ስውርን ጉህርን ዝኾነ ሓጢኣትና ምእንቲ እቲ ኣብ ልዕልና ስመ ቅዱስ ስምካ ኢልካ ጎይታ ይቕርበለልና ወጎይታ ከም ምሕረትካ ዳ እምበር ከም ተግባርና ኣይኹን በከመ ምሕረትካ አምላክነ ወዓቆበከ ማበሳነ በከመ ምሕረትከ አምላክነ ወዓቆበከ ማበሳነ በከመ ምሕረትከ አምላክነ ወዓቆበከ ማበሳነ ወጎይታ ብቑዓት ግበረና ምስጋና ከምዚልና ክንጽልይ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ክፋ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ እሞ ኣምየን ኣውዝትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ሕሊናኺ ድንግል ኢኺ ስጋኹ እውን ድንግል ኢኺ ኣደ እግዚኣብሔር ጽዋት ጎይታ ሰራዊት ሰላም ለክለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኾም ተጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ሓጢኣትና ክሰረየልና ነፍሲ ትወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባርኹም ብሓሳብ በተግባሪኹም ብቃል በሐሳብኹም ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾነ እንትካ ምእንቲ ቅዱስ ስምካ ኢልካ ተዓርቐና ንሕደገልናን ወኣምላኽ ብሰላም ክንሓድር ሰላማዊት ለይትሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላን ክሕልወና ከዓ ናይ ሰላም መልኣካ ለኣኸልና ፀጋን ብርህራይን መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕረኻ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባእካ ሕጅን ንዘለኣለም ዓለምን ኣምየን ድሕሪ ነብሲ ወከፍ ሰዓት ዝፅለ ጸሎት ጎይታ መሓረና ምሕረትካ እውን ኣብ ዝሓልንኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይን ምድርን ብክብረት ትስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ነቶም ኣነ ዝቐዳማዮም ሓጢአተኛታት እውን ትምሕር ንሓጥብ ንስሓ ተመሊሱ ብህይወት ክነብር መርሞት ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ናብ ድሕነት እትዕድም ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል ህይወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢአትና ሕደገልና ካብ ኩሉ ክፉእ ሓዘንን ስቅያትን ብርድኣና ብህልውና ክንዕቆብ ብቅዱሳን መላእክትካ ሓልወና ናብ ውህደት እምነትካ ንምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣምየን ናይ ረቡዕ ሊጦን ኦ ጎይታ ምሕረትካ ኣብ ልዕልና ቀልጢፋ ትውረድ ብርሃን ገጽካ ድማ ኣብ ነፍስና ይኹን ዘድሕነና ምሕረትካ ይምፃእ ዘሕጉሰና ሕያውነትካ ይገለጽ ኦ ጎይታ
ካብ ኩሉ እኩይን ካብ ኩሉ ስሕተትን ሓልወና ከምቲ ተዘረብካዮ ድማ ተቐበለና ኣብ መንጎናና መንጎኻን ሰላም ግበር እተጋገየ ናባኻ ትመልሰት ትኽእል ንስኻ ኢኻ እሞ ኣብቲ ቁፅሪ ዘይብሉ ቦታኻ ንሰግደልካ ኣለና ናባኻ ኣብ ዝኦናሉ ግዜ ተሰምዓና ድኻምና ፀውርን ሓጢኣትና ትዕገስን ንስኻ ኢኻ ከመይ እግዚኣብሔር ኣምላኽና ንስኻ መሓሪ ኢኻ እስመ መሃሪ አንተ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳና ንገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ ናብዚ ዓለም ዝተገለጽካ ንደቂ ሰብ ክትካናኸንን ከተዕብልን ከኣኻ ንሕርያትካ ሰናያት ምስኻ ኢኻ እሞ ንዓይኒ ባሪኻ ኩሉ ሰዓብ ሰናያት ክሃበኒ ንህዝብኻ ምድሓንቲ ምስኻ ኢኻ ክትረአ ብፍቓድካ ተገለጽካ ከማኻ ከመሓርን ቅዱስን ኣምላኽ መን ኣሎ ሕጂ ድማ ከም ዝፍቕረኻ ይረበለልና ከም ዕቤት ምሕረትካ ድማ ኣበሳና ደምስስ ሎምን ኩሉ ሰዓ ንዘለኣለም ዓለም ኣሜን ናይ ሸርክሊጦን ኦ ኣብ ችልበልትን ብር ኣምላኽና መላእኽቲ ትምስገንን ትውደስን ኣብ ቅዱስ ማደርካ ዝኾነ ዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስና ንኣስብ ናይ ሰርኪ ምስጋና ክንውፍየልካ ንስኻ ናይ ኩልና ምሕፅንታን ልማንን ተቐበል ሰማይ ምስጢርካ ነሰብኡል ሰናይ ጨና ማእዛ ብእምነት ሃበና ንኩልና ብዘይ ምጭናቕን ብዘይ ስዕረትን ብዘይ ማዕንቀፍን ሓሉ ነጋርና ካብ ምንድላሃ ፅንዒትና ድማ ካብ ንብዓት ንነፍስና እውን ካብ ናይ ሓጢኣት መታ ድሕን ብፀሎት ኩለምቶም ካብ ፍጥረት ዓለም ዘስመርኻ ምስ ተንባእኻ ዝድሓነ ሓውሰና ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ሎምን ኩሉ ሰዓን ዘለኣለም ዓለም አሜን በእንተ ስላሴከ እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ማህፀና ዘጾረከ እግዚኦ ተሳሃለ አይዳዊሃ ለገሰሳከ እግዚኦ ተሳሃለ በእንተ አብራኪሃ ለሃቀፋከ እግዚኦ ተሳሃለ በእንተ አጥባቲሃ ለሃጸናከ እግዚኦ ተሳሃለ በእንተ ከናፍሪሃ ለሳማከ እግዚኦ ተሳሃለ በእንተ ዘባና ዝሃዘለከ እግዚኦ ተሳሃለ በእንተ አይጋሪሃ ለአንሰሰዋ ምስሌከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ
በእንተ ሕማም በእንተ ሕማምከ እግዚኦ ተሳሃለ በእንተ ተውዞትከ እግዚኦ ተሳሃለ በእንተ ጽፋትከ እግዚኦ ተሳሃለ በእንተ ዘሰለቡ ክዳነከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ኩርዓትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ርግዘተ ጎቦከ እግዚኦ ተሳሃለ በእንተ ውህዘተ ደምከ እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝህርከ እግዚኦ ተሳሃለ በእንተ ብካያ ለምከ እግዚኦ ተሳሃለ በእንተ ሐዘና ለእምከ እግዚኦ ተሳሃለ በእንተ ገዓራ ለእምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በእንተ ዳግም ምጻትከ እግዚኦ ተሳሃለ በእንተ ዳግም ምጻትከ እግዚኦ ተሳሃለ በእንተ ዳግም ምጻትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘተሰባይከም ቅድስት ድንግል በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተወለድከ እማርያም
በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልከ በበህቅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመከ በዮርዳኖስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሶ ሰብከ ውስተ ዓለም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐሰብከ እግረ አርዳኢከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሃዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰሃቡከ
كما بق بانتيان سمعنا أملاكنا ومداننا ክርስቶስ زهتتك كما سراك وفيات بنتيان ስምዓነ አምላክነ ወመድኃኒነ ክርስቶስ ዘአቆሙከ ውስተ አውድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጸብኡከ መልታህት የከበንቲያን ስምዓነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተኮራይከ ርእሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሰቀጸሉከ አክሊለ ሦክ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአጸሩከ መስቀለ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሰዩከ ብሂአዘ ምስለ ሐሞት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘታገስከ ጽዕለተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስምዓነ አምላክነ ወመድኃኒነ ክርስቶስ
ገዙከ ገቦከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአውሃስከ ደመ ወማየ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአውረዱከ እመስቀል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝርብ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘዐረግከ ውስተ ሰማያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘፈነከ መንፈስከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትኮንን ሕያዋነ ወሙታነ በእንቲአነ ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ወካዕበ ናሰበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናሰበቆ ንወድስ ቤተአምሪሃ ብዙሃ ለእመፀዋት ንጉሥ ለትነብሩ ተንስኡ ወለታረሙ ማአውሱ ማርያም በቃለ ስብሐት
መረድንግል ከመትስሙ ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግ ብሮታንቲ ማርያም ብሮታንቲ ማርያም ሰናይታኒ ማርያም ወብሮክ ፍሬከርስኪ መድኃኔ ኩሉ ዓለም ኤሎሄ ኤሎሄ ዛመትብዮ በጽራህከ ተማሂፀን ምህላነ ስማ አምላክነ እግዚአብሔር አብ ኩሉ መሃረነ ወልድ ዋህድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይ ለነ አልብነ ረዳኢ በጊዜ ምንዳብየ ወሐዘን እስመ ዘእንበሌከ ባይደ ኢነአምር ወለጻድቃን ምግባሮሙ ትምህሮሙ ለነሰ ለለአልብነ ምግባረ ሰናይ ለመመሃርከነ ውእተ አሚረ ትሰመይ ሃረነ አብ ሃሌሉያ ሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳሂልከ ሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳሂልከ ሃረነ አብ ሃሌሉያ ሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳሂልከ ለከ ንፌኖ ስብሐተ ወለከ ናዕርግ አኮቴት ሃረነ መሐሪ ኃጢአተነ አስተስሪ ዋድነ
ማይፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳሃለነ በብዝሃ ምሕረት ደምስስ አበሳነ ወፈኑ ሳይለከ ላዕሌነ ውእቱ ሳህል ሃሌሉያ መሐረነ አብ መሐሪ ወተሳለ አብ ሳሂለከ መሐሪ ኢታጥፋአነ ተዘኪረከ ዘትካል ምህረት እስመ መሐሪ አንተ ብዙ ሳህልከ ለኩሎሙ ለይፄውከ ይፄውከ ሰማይ ወትረ ከሃሊ ዘውስተ አድኅኖ ዘውስተ አድኅኖ አምላክነ ጻድቅ እስመ ጽድቅ ቃሉ ንሳሎ ለአብ ይፈኑ ለነ ሳሂሎ እስመ አብ ያአክል ለዘሳሎ ሃሌሉያ ስብሐት ሎቱ ይደሉ ሃሌሉያ አኮቴት ለቱ ይደሉ ሃሌሉያ ክርስቶስ ለእግዚአ ኩሉ ሃሌሉያ ሃሌሉያ መኑ ተስፋየ እግዚአብሔር ውስተ እዴከ እግዚኦ አማሃፅን ነፍስየ አበ አምላከ ምሕረት ሃፅን ነፍስ አበ ንጉሰ ስብሐት ሃፅን ነፍስ በእግዚእ ወአምላክየ አመ ሃፅን ነፍስየ እምኩሎ ምግባር እኩይ አድኅና ለነፍስየ አምላከ ምሕረት
ነፍስ አበ ንጉሰ ስብሃት አመሃት ነፍስ ዝእየ ወአምላክየ አመሃት ነፍስ ኩሎ ምግባር እኮይ አድህና ለነፍስየ አበ አምላከ ምህረት አመሃት ነፍስ አበ ንጉሰ ስብሃት አመሃት ነፍስየ በእግዚእየ ወአምላክየ አመሃት ነፍስየ እምኩሉ ምግባር እኩይ አድህና ለነፍስየ ንስአሎ ናስተምህሮ ለአምላክነ ጻድቅ እስመ ጽድቅ ቃሉ ዘይብል ኩሎ ወአልቦ ዘይሳኖ ላከ ነዳያን ረዳእየ ምንድባን ይክል ኩሎ ወአልቦ ዘይሳኖ አምላከ ነዳያን ናዛዝ ዙላን ይነሃቤከ ተማይፀን ዘይክል ኩሎ ወአልቦ ዘይሳኖ ላከ ነዳያን ወተስፋ ቅቡፃን ወከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግ ወበከመ አቀብከነ እምነግሥተ ሰርክ ቀበነ እግዚኦ እምሰርክ እስከ ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግ ተሳልከ እግዚኦ ምድረከ ሃሌሉያ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ
ዕዝራ ተወከፍ ምህላነ ሰላምከ ሀበነ ወማእከሌነ ሚጥማተከ ምኔነ ሃሌሉያ ሰአለነ ጊዮርጊስ አበ እግዚአብሔር ወጸሊ በእንቲአነ ሃረድዎ ወገመድዎ ወዘረው ስጋሁ ከመሐመድ ወወሰድዎ አበ ሰብአ ነገሥት ረገጸ ምድረ ወአንሥአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳይለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ውእቶሙ ለመላእክት ንስግድ ኩልነ ሀበ ማርያም እምነ ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መላከ ሰላምነ ሊቀ መላእክት ሚካኤል ስአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማይለቅቱ ለሰላሙ ንሃቤ እንቲአየ ሰናይት ርግብየ መዓዛ አፉሃ ከመ ኩል ወኩሉ ነገራ ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ አሃው ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ
ሃሎ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ አሃው ንዑ ንስግድ ወንግነይ ላቲ ንዑ ንትፈሳ ወንትሐሰይ ባቲ እስመ እመ አምላኪት ድንግል ናቲሃ ክልኤቲ ዛቲ ኢቲ ትንቢቶም ለነቢያት ሞገስ ስብከቶም ለሐዋርያት እሞሙ ለሰማዕት ወእቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባም ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ዘፍቅራ ለእግዝእትነ ማርያም ሞገሰ መስቀል ወሀብተ ረድኤት ወትረ ይራቅ እምኔ ወእምነ ኩልክሙ መሐረነ ክርስቶስ
በእንተ ዮሐንስ መሐረነ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ነብያት በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ ክርስቶስ አሊለነ ማርያም ምህረተ ወልድኪ የሐውፀነ በአርያም ሳሊለነ ማርያም ለለሳቶ ተግባረ እደዊሁ ለወልድኪ ይንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃት ዘገበርነ በእንተ ማርያም ከመሐሪ ስረይለነ እግዚኦ አውርድ ምህረትከ በላዕሌነ እግዚኦ አቁርር ማተከ እምኔነ እግዚኦ ቀቦሙ ለኵሎሙ ህዝበ ክርስቲያን እግዚኦ አዕርብ ነፍሳት አግብርቲከ ወአእማቲከ ኩሎሙ ክርስቶሳውያን እግዚኦ ቀቦ ለርእሰ ሊቀ ጳጳስነ አባ አንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ
እግዚኦ ቀባ ለዛቲ ሃገር እግዚኦ ቀባ ለመካንነ ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ስለትሰምዕ ንልምነካ ስለትሰምዕ ንፅዋዓካ ስለትኸፍት ንኹሕኩሓካ ስለትርከብ ንደልየካ ስለትህብ ድማ ንልምነካ ኣለና ቅዱስ እግዚኣብሔር ኣምላኽና ጸሎትና ለመናና ምህላና ኩሉ ተቐበለልና ስምዓና ሰሚዕኻ ድማ ጎደለና ዝምልእ ሓጢኣትና ዝድምስስ ገጋና ዝእርም መገድኻ ዘትሕዝ ናብ ሰማይ ዘጠምት መወዳእታና ዘጸብቅ ግበረልና ወዲ ሰብ መወዳእቱ እንተጸብቀ እሞ መወዳእታ ኩሉና ጸብቀልና እዚ ዓለም ከም ምሕላፉ ትሕለፍ እያ ቁም ነገሩ ካብዚ ምስ ሓለፍካ እሞ ካብዚ ዓለም ከይሓለፍና ድማ እቲ መወዳእታና ዘጸብቕ ነገር ኩሉ ነጊርካና ምሂርካና እኸሞ ኣብቲ ዝነገርካናን ዝመሃርካናን ነተን ዝሃብካና ዕድመ ብኸምኡ ክንነብረለን ናትካ ክንኮነለን ንስኻ ሓግዘና ካብዛ ወሳይዲት ዓለም ሓልወና ካብዛ ፈታኒ ስጋ ድማ ሓልወና ንዓለምን ግብራን ስዒርና ብመንፈሳዊ ዓወት ክንወፅእ ኣይትፈለየና ኣብ ድኻ እንተደኸምና ሓይሊ ሃበና ተወደቕና ብንስሓ ተሳእና ተረሓቕና ድማ መንፈስ ቅዱስ ካልኢካ ናባኻ ቅርበና መልኣካ ቅዱስ ገብርኤል ልኢካ ድማ ካብ ነብሲ ጥፋትካ ስጋ ጉዳት ሓልወና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና ነቶም ሓሚሞም ጸሎት ዘኩርና ዝበሉና ስማቶም ትፈልጦም ኣበይ ምህላዎም ትፈልጥ ሕማሞም ስቃዮም ትፈልጥ ኢኻ እሞ ስለ ኩሎም ሕሙማት ንልምነካ ትካኢድ ምሕረት ዘርግሓሎም ብዓይኒ ምሕረትካ ጠምቶም ሓዘን ዝኸበዶም ኣፀናና እዮም ጠሚዮም ፀሚኦም ዘለዉ ንስዓዮም ብስጋ ኣብ ነፍሲ ተኣስርፍቲ ሓዮም ፋሕ ዝበለ ኣክቦም ኣብ ፀባ ኣብ ሽግራን መከራን ዘለዉ ናብ ረሃዋ ኣሳጋግሮም ዝወለድናዮም ኩሎም ባሪካ ቀዲስካ ኣብየልና ንዓኻ ዝኾኑ ግበረልና ወፊሮም ዘለዉ ድሓኒ እትወልና ገሾም ዘለዉ ድሓን ምለሰልና ኣብ ሃገርናን ከባቢናን ዘሎ ሽግርን መከራን ውግእን ወረውግእን ድማ ስኻ ቁረልና ይኣኽለኩም በለልና ኣብ ሰማያት ትነብር ኣቦና ስምካ ይቀደስ ፍቃድካ ከምቲ ኣብ ሰማይ ከምኡ ምድሪ ይኹን ዕለት እንጀራና ሎሚ ሃበና ናን ዝበደልና ኣብ ክፋድ ናንበልና ፈተና ይተእትወና መንግስትን ኃይልን ክብርን ዘላለም ናትካ አሜን። ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ድሕሊና ስጋ ኹን ድንግል ኣደ እግዚአብሔር ጽባኦት ጎይታ ሰራዊት ሰላም ለካ ኣሎ ስብካዋንስ ብርክቲ ይኽፍረ ከርሱም ወመልተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ጸጋ ዝተመላኽኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ናብ ፍቁር ወድኺ ጸሊንላን ለምንልናን ኃጢአትና ሓድገልና ንኣብ ንወልድን መንፈስ ቅዱስ ምስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ተሳሃለን ሰላም
ለኩልክሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም ትሪእዎ ዘለኹም ክብሪ ብዙሓት ነቢያትን ጻድቃንን ደለይ ግናኻ ይረአዩን ነዚ ንስኻትኩም ሰምዖ ዘለዎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘለዋ አንትኹምን ሰምዓ ዘለዋ እዞም ብፁዓት እዮም ዝርከብና ኣና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ለሰሚዐ ወንጌል ቅዱስ ያብይዎ በማይበረ አሕዛብ ወይሴብሕዎ በመንበረ ሊቃውንት ወረሰዮሙ ለአፍላግ በድወ በማይበረ አሕዛብ ወይሴብሕዎ በመንበረ ሊቃውንት ወረሰዮሙ ለአፍላግ በድወ ያብይዎ በማይበረ አሕዛብ ወይሴብሕዎ በመንበረ ሊቃውንት ወረሰዮሙ ለአፍላግ በድወ ያብይዎ በማይበረ አሕዛብ ወይሴብሕዎ በመንበረ ሊቃውንት ወረሰዮሙ ለአፍላግ በድወ
واسمعوا ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ኩሎ ጊዜ መሐረና ኩሉ ጊዜ ድማ ቅርበለልና ብወንጌልካ ምርሐና ብሓይልኻ ደግፈና ግብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ይትኺደና መልአካ ቅዱስ ገብርኤል ልኢካ ድማ ከም ነብሲ ጥፋት ካብ ስጋ ጉድኣት ሓልወና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን ገላና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገለልና ክፉ ኣድህነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ንብለኹ ህልናኺ ድንግሊኺ ብስጋኹን ድንግሊኺ ኣደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስብሒ ቃባንስ ብረኽቲ ረኸርስኹም ኦ ምልዕተ ጸጋ እግዚአብሔር ምሳኺ ኦ ስእቲ ደስ ይበልኪ ኃጢአትና ሰሪልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ንኣ ወንጌለ መንግሥት መንግሥቶ ጽድቆ ዘአውፌን አውፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑ ለጀች ርእሰ ጐይታ ካብ ወንጌሎም ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 19 ካብ ቁፅሪ 39 ክሳብ ፍጻሜ። ካብቲ እኩብ ህዝቢ ድማ ሓያሎ ፈሪሳውያን መምህር ንደቀ መዛሙርትኻ ግን ሓዮም በልዎ። ንሱ ኸዓ እዚኣቶም እኳ ስቕ እንተበሉ እዞም ኣእማን ክጭድሩ እዮም እብለኩም ኣለኹ ኢሉ መለሰሎም። ምስ ቀረበን ነታ ከተማ ምስ ረኣያን ከምዚ ኢሉ በኸየላ ኣየ ንስኺ በዛ መዓልትኺ ንሰላምኪ ዝኸውን ነገር እንተትፈልጢ ሕጂ ግና ካብ ዓይንኺ ተኸዊሉሎ ጸላእትኺ ቐጽሪ ቐጺሮም ዝዞሩኺ መዓልቲ ክትመጸኪ እያ እሞ ክኸብኽን በዝንበትን ከጽብልክ እዮም። ዘመን ምሕረትኪ ሰኣን ምፍላጥክስ ንኣኽን ኣባኽን ዝነብሩን ደቅኽን ክግምጡልኽን እምኒ ኣብ ልዕሊ እምንን ኣይክሓድጉልክን እዮም። ናብ ቤተ መቕደስ ኣትዩ ኸዓ ነቶም ዝሸጡን ዝሻየጡን ቤተይ ቤት ጸሎት እያ ተጽሒፉ ኣሎ ንስኻትኩም ግና በዓቲ ጓሓልት ገበርኩማ እናበሎም ከውፅኦም ጀመረ።
أبصد صباح أبيت مقدس مهر نبرة لكون تكاناتن صحفتن عبيت حزبن دما خطف ويدلي نبرو زلت حزب جناك سمعو دليو يعسلو نبرة أما زقبرو سأنو كابوريتن نبياتن حنطق على كابت ودقسي سماي مدرين كحلف قلل بلا كرست كما زامرتو نأمنك على قدوس وانجيل أمنك على قدوس وانجيل شدان زنك مسواي زسر كزنقرمو اكزينو أملاكن ودان يسوس كرسوس درتن سأمتان كن مرقتو سسماي بركة تصقهو وهاب ترديئتو يحلو مثل كلنا حزب كريستيان لعالم عالم قدوس زتنسي موتان
ለእግዚኦ ስብሐት ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለይኩን ቅዱስ ስሉስ እግዚአብሔር ሕያው ተሳልን ያሁ ለእግዚአብሔር ያሃሉ ምስሌክሙ ምስለ መንፈስከ ንሰብእ አኢኩትዎ ለአምላክ ርቶ መድሓን ነብስናን ዝኾንካን ዘይትልቦትና ኻና መሰረት ጥበባትን ዓቀባ ኣልባብናን ዕልምናና ዘብራኻልና ጸልማት ሕልናና ርሒቃ ብናትካ እምሮ ዝኽለልካና ንስኻኻ ነትንጥፋት ጦፌ ናይ ጥንሰብ መስቀለ ወድኻ ድሓንካዮ ብዘይጠፍቅ ሓደስካዮ ብትእዛዝካ ድማ ዝተታጠፈ ነቲ ጠፍረ ለኻዮ ብሞት ወድኻ እውን ትበጃኻዮ ኦጎይታ ምእንቲ ዝንሕና ባሮትካ ነመስግነካ ኣሎና ጎይታን ውድሰካ ኣለና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ ዘኣጋእዝቲ ብኣኩደትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻት ነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዘለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወ ትባህሪ ሰብ ንምርሓም ስጋት ተገልፀ ቃልካ ዋሮታት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ ስለዚ ጎይታ ንሕና ባሮትካ ንውድሰካ ኣሎና كما عمق لبنا انصار ساقزي وداسي نقرب لك لنا نفس تحوت عذر اني چنو من فيشل زي بل نتم تصدو قبل منزر دم نتام ركعات توحي تمسغي مدحني نتم يعز حل نكف عذب قال لهم عنكم من انصار كان مسكر لهم نصحن مدريم بصدق نزصبع وسمعين ببلت كان زغتا مازالي نتا مرامز غانا امنتن غو من فسنا صغانا حيلن كنت تخلبه تكريستيان كن مرازب وغويتا كيرفنا كل سانا خنا ودسنا بو امثال منغسخا بلباتنا نمثل لنا بأخام فقر ودخام قويتانا إيسم بمسكانا صنعتون زلكان زل عالم عالم زبطوا لك سبحات العالم آمين ملائكة السماء بشدانك قالوا سلسباك قالوا بأماني أرسموا بماريام ولادتي لمننا محر أملاخ محرنا يقربها لأملاق قرب لنا صلوتنا لمنانا مهلانا كل دما تقبل لنا كم تم تقبل كايم تقبل لنا كم تم سمع خيم سمعنا
كم تم سميعك بعين محرتك تمتك يمنعنا دما سميعك بعين محرتك تمتنا ودي سبب مودعته أنت تسبق أيمو مودعته كلنا تسبق لنا ملائكة قدس جبريل اللي إكادما كم نفس التفاعات كافسك قدرات حلونا كبدينا قدس رنجل مريم بركات رديت كفلنا خمتنا ورياز مهار كيم أب سمايات تنبر ربنا ندبلنا نسوعك لنا سمكايك من قصرات وسام أركا خمتاب سماي كم دم أمدري كون لا تنجرانا لما بنا نحن نسودلنا بدلهم كم تهدقنا بدلنا نعسنا ندقنا فادنا النمبر فتنا يتتونا من قصتنا حيل كبر النزل عالمنا تكايم أمين أو زتي مريم إنا قدوس كبريم ملا سلام تا سلام هلنا خدن قليخي سقاخون دن قليخي عدي جابي هرسبات قويتا سراوي سلام لك له سقيك عبان السيب رختيخي فركر سخون برغيو أو ملتا سقام جابي هرساخي أو فستي اسبلكي حتياتنا صرنا نفت ودخي يسوس كريستوس ننتانا محرت لمن لنا آمين ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ከመይ አምሲኹም ኩልኹም አቦታትን አዴታትን ኣሕዋትን ኣሓትን ኣብ ዝተፈላለየ ቦታ ኾንኩም ነዚ ናይ ሰርኪ ናይ ምሸት ጸሎተ ምህላ ሓቢርኩምና ዘምሰኹም ኩልኹም ኣብ ዘለኹሞ ሰላም እግዚኣብሔር ንዓኻትኩም ይኹን። እግዚኣብሔር ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸናን ዝሃበናን ነታ ዝወሰኸናን ዝሃበናን ሰዓትን መዓልትን ድማ ኣብ ዘለናዮ ኮይንና ንጸሎት ንምስጋና ንምህልላ ክነቅሕ ሓይሊ ስለ ዝሃበና ክብርን ምስጋናን ንዕኡ ይኹን። ዘብፅሕናዮ ጸሎት ተማህለልናዮ ምህልላ ድማ ኣምላኽና ሰማዕ ኣምላኽ እሞ ሰሚዑ ድማ ብዓይኒ ምሕረቱ ይጠምተና ኩሉ ኩነታትና ድማ ይቀይረልና። ኣቐድም ኣቢልና ወንጌል ሉቃስ ምዕራፍ 19 ካብ ቁጥሪ 39 ክሳዕ ፍጻሜ ኣንቢብና ነርና። ደጊመ ኸንብባኤ ካብቲ እኩብ ህዝቢ ድማ ሓያሎ ፈሪሳውያን መምህር ንደቀ መዛሙርትኻ ግን ሓዮም በልዎ። ንሱ ከዓ እዚኣቶም እኳ ስቕ እንተበሉ እዞም ኣእማን ክጭድሩ እዮም እብለኩም ኣለኹ ኢሉ መለሰሎም። ምስ ቀረበ ነታ ከተማ ምስ ረኣያን ከምዚ ኢሉ በኸየላ፣ ኣየ ንስኺ በዛ መዓልትኺ ንሰላምኪ ዝኸውን ነገር እንተትፈልጢ ሕጂ ግና ካብ ዓይንኺ ተኸዊሉ ኣሎ። ጸላእትኺ ቐጽሪ ቐጺሮም ክዞርኺ መዓልቲ ክትመጸኪ እያ እሞ ክኸቡኺ በዝን በትን ከጽቡልክ እዮም። ዘመን ምሕረትኪ ሰኣን ምፍላጥክስ ንዓኽን ኣባኽን ዝነብሩን ደቅኺ ክግምጥሉኺ እምኒ ኣብ ልዕሊ እምኒ ኣይክሓድጉልክን እዮም። ናብ ቤተ መቕደስ ኣቲ ኸዓ ነቶም ዝሸጡን ዝሻየጡን ቤተይ ቤት ጸሎት እያ ተጽሒፉ ኣሎ፣ ንስኻትኩም ግና በዓቲ ጓሓሉት ገበርኩምሞ እናበሎም
كوصኦም جمره ኣብ ጸጽባሕ ከዓ ኣብ ቤተ መቕደስ ይምህር ነበረ ሊቃውንቲ ካህናትን ጸሓፍትን ዓበይቲ ህዝብን ድማ ከጥፍእዎ ይደልዩ ነበሩ ብዘሎት ህዝቢ ግና ክሰምዖ ደልዩ ይዓስሎ ነበረ እሞ ዝገብርዎ ሰኣኑ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣመን ቃለ ቅዱስ ወንጌል ክብርን ምስጋናን ንእግዚአብሔር ኣምላኽና ይኹን ከም ፈቃድ እግዚአብሔር ኣምላኽና ናይ ሕጂ መዛረቢት ኣርእስትና እምበኣር ካብዛ ዘንበብናያ ምዕራፍ 19 ቁፅሪ 42 ኣየንስኺ በዛ መዓልትኺ ንሰላም ክዝኸውን ነገር እንተትፈልጢ ሕጂ ግና ካብ ዓይንኺ ተኸዊሉ ኣሎ ድብል ክኸውን እዩ ንዓይ ንዝዛረብ እግዚአብሔር ኣምላኽና መንፈስ ቅዱሱ ሊኢኹ ልሳነይ ክቐብኣለይ ንዓኻትኩም ንእትሰምዑ ድማ እግዚአብሔር ኣምላኽና ናይ ኩልና መሳኹቲ ኣዛንና ክኸፍት ሰናይ ፍቓዱ ይኹነልና እዚ ቃል እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተዛረቦ ኣብ በዓል ሆሳኢና እዩ ናብ ኢየሩሳሌም ክኣቱ ከሎ ብኽብሪ ኣብ ኣድጊ ተወጢሑ እቶም ህዝቢ ድማ ብስም እግዚኣብሔር ዝመጽእ ንጉስ ብሩኽ እዩ ሰላም ኣብ ሰማይ ክብሪ ኣብ ኣርያም እናበሉ ክቕበልዎ ከለዉ ሰቲ ስየና ነስነሱ ኣብ መሬት እውን ክዳውንቶም ከይተረፈ እናዓንጸፉ ክቕበልዎ ከለዉ እቶም ኩሉ ግዜ ጽቡቕ ዘይፈትዉ ኣንጻር ጽቡቕ ቀናዓት ዝነበሩ ፈሪሳውያን ግና ሓያሎ ፈሪሳውያን መምህር ንደቀ መዛሙርትኻ ግን ሓዮም በልዎ እንታይ ግበሮም ግን ሓዮም እንታይ ስለ ዝገበሩ ስለ ዘመስገኑ እንታይ ስለ ዝገበሩ ንኣምላክ ክብሪ ስለ ዝሃቡ እንታይ ስለ ዝገበሩ እቲ ብስም እግዚኣብሔር ዝመጽእ ንጉስ ብሩኽ እዩ ሰላም ኣብ ሰማይ ክብሪ ድማ ኣብ ኣርያም እናበሉ ስለ ዘመስገኑ ነዞም ዘመስግኑ ዘለዉ ነዞም ክብሪ ዝህቡ ዘለዉ ግን ሓዮም ስቕ ክብሉ ኣፎም ድማ ክዓጽዉ ኢሎሞ ጎይታ ግና እንታይ ኢልዎም እዚኣቶም እኳ ስቕ እንተበሉ እዞም ኣእማን ክጭድሩ እዮም እብለኩም ኣለኹ ኢሉ መለሰሎም ኣእማን ክብል ከሎ ነቲ ግኡዝ ኣእማን ደይኮነ እንታይ ደኣ እቶም ዘይኣምኑ እቶም ዘይፈልጡ እቶም ኣሕዛብ እኳ እንታይ ክብሉ እዮም ከመስግኑ ክጭድሩ ክብሪ ክህቡ እዮም ኢልዎም ድሓር ግና ናብታ ከተማ እናቐረበ ምስ ከደ ነታ ከተማ እንታይ ገበረላ በኸየላ ኣቦታት ኣዴታት ኣሕዋት ኣሓት ሎሚ እታ ከተማ እቲኣ መን እያ ሎሚ እታ ከተማ ኣምላኽ መን እያ እንተደኣ ኢልና ኣነን ንስኻትኩምን ስጋይን ስጋኹምን እያ እሞ ጎይታ ከምቲ ናብታ ከተማ ምስ ቀረበ ነታ ከተማ ምስ ረኣያ ዝበኸየላ እንታይ ስለ ዝኾነ እዩ እቲ ብኣ ዝግበር እቶም ሰባት ዝገብርዎ እቲ ዝሰርሕዎ ኩሉ ዘሕዝን ዘብኪ ስለ ዝኾነ በኸየላ ሎሚ ናባይ ናባኹም ናብ ህይወተይ ናብ ህይወትኩም እንተጠሚቱ ንኣምላኽ ዘብክዶ ዘሐጉስ ህይወት ኣለና
زحزن دس زبل هيوت ويدما أوشتنا أملاخ زريئو انتهى اللو لومي بخيو جناس قيبلن إذن سلامكي زخون بزا معلتتيا بزا معلتزيا انت تفلت نركي مخنياتو تزعت وازلون قس كبري اتزمت ازلون قس كبري سلازي فلتات سلازي تردأت سلازي استنتنت سي إذن أباخي زمت ازلو بزلم معلتي إذن سلام كدما زخون انت تفلت إلى مسي حجقنا كاب عينخي تخويلو ألو أبوتات أديتات أحوات أحات سأن مردعنا سأن مفلاتنا أبقرمينا خلو كاب عيننا تخولي بقزيو مسيو سأن متقامنا خبانا زرحقه بزحنا قاريو زلمو حجر ما نعنا يبلنا اللو آية نسخاتكم بزام عالتزيئة نسلامكم زخون نقر انت تفلتوس سقال زلمي نعاي نعاهم ايو امو معالت سلامنا معالت دحناتنا لو ما عن النسخاتكم نردعدو اللنا نتناي سلام أملاخنا تردئنا خي انتاي نقبرو اللنا صلاة خي قصر قصيرم زرخي معالتغت مسيام مكخبخي بزنبتن كصبلكي إذا قال زي أبتشعو اوان كم تنبيت دحر 7 عمت قنا انتاي كوينيو تفصيمو ايو زمن محرتكي سأن مفلاتكي نعاخن أباخن زنبرو دقخن كقمطلخي امني أبلع لأمني أيك حد قولكن ايوم زمن محرتكي سأن مفلاتكي زي مفلات زي مردع حدقا يمصع أفردي يودق بسكزي أبيهر يبأس مودعت خادم ما انت يخون زخف يخون أما زمن محرتكي سأن مفلاتكي سي نأخن أباخن زنبرون دقخن كقمت الخي امني أبلع لأمني أيك حد قولكن أيام إذي مقصعت زي إذي عنوات زي إذا حدا قازي زمتو انت دعيلنا زمن محرتك زمن دحنتك زمن اجزي أبي هرزهبك سأن مفلات ايو امو لمي عن النسخاتكم من زمننا نفلق دولنا علتنا نفلق دولنا ساعتنا نفلق دو علنا عب زمن محرت انا نبرنا كم عب زمن كنني عب زمن عرقي انا نبرنا كم عب زمن فدا ننبر زلنا لومي بزحاتنا آية نسخي بزا معلتخي نسلام كزغو النقر انت تفلتس وشتي يرساليم مساتوه نبيت مقدس مسكدد ما نتقدس بوتا انتايك قبرو وصنيحهم عداقا قرم وصنيحهم آية لومي أوشت أوشتهم كندي عداقا إزولو كندي أولانا منابري تزرقي حزلو كندي شقت أي شقت إيو أوشتهم لومي زلو بيتي بيت صلوت تصحفو نسخاتكم قنا بعدتو قحلت قبركم النابلة كوصهم جمري مغنياتو تقدس بوتا بيت عداقا بيت قحلت
قرم مصنحو እግዚአብሔር ድማ እስመ ቅንዓተ ቤትከ በልዓኒ እትቀናዕ አምላኽ ድማ እንታይ ገበረ ንቤት አቦይ ቤት ጸሎትዩ ቤት ጉሐሉት ጌርኩሞ ኢሉ አውፅኦም አቦታት አዴታት አሕዋት አሓት እዚ ቃል እዚ ሎሚ ካብዚ ቤተ ክርስቲያን እዚ ምስጓግ ምውፃእ ኣይኮነን እዚ ቃል እዚ ሎሚ ኣብ ውሽጥኹም ናብዚ ቅዱስ ቦታ እዚ እንታይ ሕጅና ንመጽእ ኣለና እንታይ ያለው ውሽጥና እንታይ ይመስል ውሽጥና እግዚአብሔር ቅድም በዚህ ህንፃ ምኽባሩ ቤን ይኸብር ብስጋይ ብስጋኹም ምኽንያቱ ስጋና እንታያ ቤተ መቅደስ አምላኽ ያ ሓደኳ ነዛ ቤተ መቅደስ አምላኽ እንተ አማሰናሲ እግዚአብሔር እንታይ ክገብሮ እዩ ከማዕስኖ እዩ ኣብ ቀዳማይ ቆሮንጦስ ምዕራፍ 3 ቁጥር 16 እሞ ካብ ምሳን የድሕነና ኣብ ግብረ ሐዋርያት ምዕራፍ 13 ቁጥር 46 47 እንታይ ዝብለና ጳውሎስን በርናባስን ከኣተቢዖም ከም ዝበሉ ቃል አምላኽ ቅድም ንዓኻትኩም ክንገር ይግባእ ነይሩ ካብ ደፋእኹሞን ንናይ ዘለዓለም ህይወት ብቑዓት ካብ ዘይኮንኩም ከዓ ብርእስኹም ካብ ፈረድኩምን ከ እግዚአብሔር ክሳዕ ወሰን ምድሪ ንምድሓን ምእንቲ ክትከውን ንህዛብ ብርሃን ገበርኩ ኻይሉ ኣዚዙና እይሞ እንሆ ገጽና ናበይ ነብል ኣለና ናብ ኣህዛብ ንመልስ ኣሎና ካብዚ ከምዚ የድሕነና ምኽንያቱ ነተንዓታቶም ዝተዋህበ መዓልቲ ሰላም መዓልቲ ምሕረት ስለ ዘይፈለጡ ጳውሎስን በርናባስን ተቢዖም ከምቲ ጎይታ ተቢዑ ዝተዛረቦም ቃል አምላኽ ቅድም ንመን ንዓኻትኩም ክንገር ይግባእ ነይሩ እንተኾነ ግን እንታይ ገርኩሞ ደፊእኹሞ ንናይ ዘለዓለም ህይወት ድማ ብቑዓት ካብ ዘይኮንኩምሲ ኣብ ርእስኹም እንታይ ትገብሩ ኣለኹም ፈረድኩም እሞ እግዚአብሔር ግና ክሳዕ ወሰን ምድሪ ንምድሓን ምእንቲ ክኸውን ነህዛብ ብርሃን ገበርኩ ኻይሉ ኣዚዙና እዩ ምኽንያቱ ዝቕበሎ ምሳኣነ እቲ ብርሃንሲ ንመን ኮነ ንኣህዛብ ኮነ ናብቶም ዝተለኣኾም ዘይኮነስ እቶም ዝተለኣኾም ምቕባል ምስ ኣበዩ እቶም ዝተለኣኾም መልእኽቲ ሕራይ ምባል ምስ ኣበዩ ገጾም ናበይ መለሱ ናብ ኣህዛብ መለሱ ኣቦታት ኣዴታት ኣሕዋት ኣሓት ሎሚ ናባና ዝተለኣኸ መልእኽቲ ድሕነት ሎሚ ናባና ዝተለኣኸ መልእኽቲ ሰላም ሰኣን ምቕባልና ሰኣን ምልላይና ትናባና ዝመፀ መልእኽቲ ናብ ካልእ ተጠውዩ ተቐባሊ ስኢኑ ይኸይድ ከይህሉ ክንጥንቀቕ ግባአና እዚ ህይወት ካልእ ክንምርምረሉ ይኮነን ተጻሒፉ ህይወትና ክንምርምረሉ ህይወትና መርሚርና ድማ ከነቕንዓሉ ኣየ ንስኺ በዛ መዓልትኺ ንሰላምኪ ዝኸውን ነገር እንተትፈልጥስ ኣብ ዕብራውያን ምዕራፍ 12 ቁጥር 24 ክሳብ 26 ድማ ናብ ኢየሱስ ማእከላይ ሓድሽ ኪዳንን ናብቲ ካብ ደም ኣብየል ዝሓሸ ዝዛረብ ምንጻግ ደምን በፂሕኹም ኣለኹም ነቲ ካብ ደም ኣብየል ዝሓሸ ዝዛረብ ናብ ኢየሱስ ክርስቶስ ናብ ማእከላይን ሓድሽ ኪዳንን በፂሕኹም ኣለኹም እቲ ኣቶም ኣብ ምድሪ ክዛረቦም ከሎ ኣብዮም ካብ ዘየምልጡሲ ንሕና ነቲ ካብ ሰማይ ዝዛረበና
زباننا كاب نملس قدا كما يقرنا كنملت كبيدي زقال اتم كام مدرز تنقرمك كملوطو زي كالوسي نحنا قنا خاب سماي كاب ززاربنا زباننا كاب نملسلو قدا كما يقرنا كنملت أبوتات أديتات أحوات أحات حقي يوزق على زين عنا من لا يمثل لما لبنا زي كنا نقدعنا قدمنا زي كنا حقنا دحرينا إن أنا أملاخ يبنا يوزلنا إتيز زاربنا زلو دما كاب سماي زمسأيو أما كسع معاسينا زباننا خنهبو سامع عسينا غنشفت سامع عسينا شلل كنملو اتوم كام مدري زتزرب اللمكا كاب زيوم لطوس نتخاب سماي ززاربنا قداي زبانا نملسلو قدا كما يلنا كان ملت مملات يلن كم زي آسل زقبركو كاب عالم كان ملت نخلينا نقزيو كابيد أملاقنا خنا ملت أين خلنينا سلازنا تزاربكم زلو كي تأبي وانت يقبروا تتنققوا يبلالو تنققوا أواجو سلازي نتزاربكم زلو سماوي كي تأبي وانت يقبروا تتنققوا شعو دمصن مدري أنقطقطا حجنا حدا غزيه دقيمه نسماي كم زنقطقط كغبرو ينبر نمدر طراي ايكونن يلو تسفا يهب كبرنا املاح يكون اتدمصتي نمدرن قطقطا حجنا حدا غزيه دقيمو نسماي كم زنقطقط كغبرو نمدر طراي كونن إلو تسفا يب أما كما ينا زلنا نانا أبوتات أديتات أحوات أحات إذا قال إذا رد عنا دولو كم تم زتوقسو كينو كسلو كم تم كبيت مقدس زتسقو كين سقوقلو لومي قالمن مخانو نايمن قال كم زرب زلو فلتنا كين أبي كنت انقاب يقبعنا هجينا خنسمع زلنا صباح دحر صباح يكونن أبوري زداقم عراف سلاسان كلتن قصر عسران تشعتن نزغ استوعل نتد حراي دماغ حسبس لبامات تزخون له نزغ استوعلوه نتد حراي كي كحسبسي لبامات دعاب تزخونه عشاب قدم أملاخ بوتا يبولون هذا غزي زي كنا مسلالو عشاس عن لبس أدقكم إزبهال نجار يلن صدق بعشنات يلن صدق بلبونايو عشاسي بلبون تايبليلو أملاخ يلبون زبل أمو أملاخ يلبون سلزولا عشاس سأن لبوس أدق دي كوم زبهال نجار يلن لبا ما تبارا أنت الزخون بلالو نازخ السوعلو نتد حرايد ما بزعبات الحرايد ما أنت حاسبوسي لبا ما تبا أنت الزخون أما لومي نزا معلت سلامنا معلت محرتنا معلت دحنتنا كنفلت انت هيد لينا
ልቦና የድልየና ለባማት ባንተ ዝኾኑ ኣምላኽና ናይ ዕሽነት መንፈስ ካባና ርሒቑ ናይ ልቦና መንፈስ ይልኣኸልና ናይ ምስትውዓል መንፈስ ይልኣኸልና ኣብ ትንቢት ሕዝቅኤል ምዕራፍ 12 ቁፅሪ 2 ኣታ ወዲ ሰብ ንስኻ ኣብ ማእኸል ዓላዊት ቤት እስራኤል ትነብር ኣለኻ ዓላዊት ቤት እዮም እሞ ኣዒንቲ ንምርኣይ ዘለዎም ዘይርእዩ ኣእዛን ከዓ ንምስማዕ ዘለዎም ዘይሰምዑ እዮም ካብዚ ከምዚ የድሕነና እዚ ቃል እዚ ንዕውራት ንዘይርእዩ ንጸማማት ንዘይሰምዑ ኣይኮነን እናርኢ ኣለኹ እናበልካ ዑረት እሰማዕ ኣለኹ እናበልካ ግና ምጽማም ስለ ዘሎ ኣታ ወዲ ሰብ ንስኻ ኣብ ማእኸል ዓላዊት ቤት ትነብር ኣለኻ ኢሉ ኣብ ማእኸል ዓላዊት ቤት ትነብር ኣለኻ ዓላዊት ቤት እዮም እሞ ዓይንቲ ንምርኣይ ተዋሂብዎም ከሎ ዘይርእዩ ኣእዛን ንምስማዕ ተዋሂብዎም ከሎ ድማ ዘይሰምዑ እዚ ንዘመንና መስል ሰምዕ ኮለና ንርኢ ኮለና እሞ ከምቲ ንሪኦን ከምቲ ንሰምዖን ዶ ንነብር ኣለና ኣቦታት ኣዴታት ኣሕዋት ኣሓት ዓላዊት ቤት እዮም ዝብሎሚ እዚ መልእኽቲ ንዓይ ንዓኹም ከይከውን ንጠንቀቕ ኣዒንቲ ንምርኣይ ተዋሂብና ከሎ ክብሪ ኣምላኽ ዘይንሪአሉ ኣእዛን ንምስማዕ ቃሉ ተዋሂብና ከሎ ሰሚዕና ክብሪ ኣምላኽ ዘይንገልጸሉ እንተኾይንና እናረኣና ዕውራት እናሰማዕና ድማ ጸማማት ነታ መዓልቲ ሰላምና ትኸውን ነገር ድማ ዘይንፈልጥ ማለት ኢና እሞ ሎሚ ክንሓስብ ይግባአና እሞ እግዚአብሔር ኣምላኽና ይዛረበና ኣሎ እቲ ኣብ ፀፅባሕ ኣብ ቤተ መቕደስ ዝምህር ዝነበረ ሊቃውንቲ ካህናትን ጸሓፍትን ዓበይቲ ህዝብን ድና ከጥፍእዎ ዝደልዩ ዝነበሩ በኣንጻሩ ድማ ብዘሎት ህዝቢ ግና ክሰምዖ ደልዩስ እንታይ ይገብር ነበረ ይዓስሎ ነበረ ይስዕቦ ነበረ ጥራሕ ደይኮነስ ይዓስሎ ነበረ ክብርና ኣምላኽ ይኹን እሞ ሎሚ ድማ ንሕና ናብቲ ክቡር ነገር ናብ ቃል ኣምላኽ ናብቲ ጎይታ ቃል ዝኾነ ናብ ቤቱ ናብ ስነ ምግባር ክንዓስል እግዚአብሔር ፀጉኡ የብዝሓልና ድምፂ መን ምዃኑ ኸነለሊ ዓይነ ልቡናና ይኽፈተልና እመፀው መልእኽተይ ወንጌል ዮሐንስ ምዕራፍ 8 ቁጥሪ 43 ስለምንታይ ኢኹም ዘረባይ ዘይተስተውዕሉ ቃለይ ክሰምዑ ዘይኮነልኩም እዩ ስለምንታይ ኢኹም ዘረባይ ዘይተስተውዕሉ ቃለይ ክትሰምዑ ስለ ዘይኮነልኩም እዩ ክርስቶስ ዝበኸየላ ክርስቶስ ዝሓዘነላ ክርስቶስ ንሰላም ክዝኸውን ነገር እንተትፈልጢ ዘመን ምሕረት ክስኣን ምፍላጥ ኪሉ ዝሓዘነላ ዝበኸየላ ስለ ዘይትሰምዕ ድያ ኣይኮነትን ስለ ዘይተስተውዕ ድያ ስለምንታይ ኢኹም ዘረባይ ዘይተስተውዕሉ ሎሚ ቦታት ኣዴታት ኣሕዋት ኣሓት ነቲ ንሰምዖ ምስትውዓል ይጠፊእና ዘሎ ምስትውዓል ተልዩ እንታይ ኣሎ ከም ቃሉ ምንባር ኣሎ ክቡር ነገር ምድላይ ኣሎ እግዚአብሔር ዘረባ መን ቃል መን ምዃኑ ኣስተውዓልቲ ነቲ ዝዛረበና ከይነኣብዮ ክንጥንቀቐሉ እቶም ካብ ምድሪ ዝተነግሮም እኳ ዘየምለጡሲ
ካብ ሰማይ ተነግረና ከነምልጥ ኣይንኽእልን ኢና እሞ ብንሰምዖ ክንጥንቃቕ እግዚአብሔር ይሓግሰና ኣየንስኺ በዛ መዓልትኺ ንሰላም ክዝኸውን ነገር እንተትፈልጢ እሞ ንኽንፈልጥ ንኽንርዳእ ኣምላኽና ኣእምሮና የስፍሕ ኣእምሮና ይኽፈተልና ሰሚዕና መዓልቲ ድሕነትና ሰሚዕና ዘመን ምሕረትና ፈሊጥና ናብቲ መሓረ ኣምላኽ ክንጽግዓሉ ንዝሃበና ሰዓትን መዓልትን ወርሕን ዓመትን እግዚአብሔር ይርዳኣና ሎሚ ንኣምላኽና ንሕዝን ከይንኸውን ምስ ቀረባ ነታ ከተማ ምስ ረኣያሲ በኸየላ ንኣምላኽ ዝሕዝን ንኣምላኽ ዘቖጥዕ ንኣምላኽ ዘጉሂ ህይወት ሒዝና ከይንህሉ እዛ ቤተ መቕደስ ኣምላኽ ዝተባህለት ስጋና እዛ ብዋጋ ከም ተዓደኩም ዶ ኣይትፈልጡን ኢኹም ናይ ርእስኹም ከም ዘይኮንኩም ዶ ኣይትፈልጡን ኢኹም ብስጋኹም እንታይ ግበርዎ ንኣምላኽ ኣኽብርዎ ዝተባህለልና ቃሉ ስጋይ ስጋኹም ህይወተይ ህይወትኩም ቤተ መቕደስ ኣምላኽ ኮይና ኣምላኽ ዝጎህየላ ዘይኮነስ ኣምላኽ ዝሕጎሰላ ኣምላኽ ዝኸብረላ ክትከውን እግዚአብሔር ባዕሉ ይርዳኣና ዘመን መዓልቲ ሰላምና መዓልቲ ምሕረትና ንፈልጠሉ ግዜ ዝተዋሂብና ዘሎ ክንገብሮ ድማ ኣምላኽ ባዕሉ ይርዳኣና ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ ጽኒልኩም ስለ ድሰማዕኹምኒ ኣብ ትገብርዎ ጸሎት እግዚአብሔር ጽኒሉ ይስማዕኹም ስለ ቃሉ እግዚአብሔር ኣምላኽና ምስጋና ይብፅሓዮ በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ መድኃኒ ክርስቶስ በስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ንርከባሎና ልደት ቤተልየ ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በእኛ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘእምጸጋ ጸጋ ዘእምጸጋ
አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ቃልካ እንክንገር ክሰምዕ ጎይታዬ በጃኻ ቃልካ እንክንገር ክሰምዕ ጎይታዬ በጃኻ ልበይ ክፈቶ ልበይ ክፈቶ ልብለድያ ከም ዝኸፈትካዮ ልበይ ክፈቶ ልበይ ክፈቶ ልብለድያ ከም ዝኸፈትካዮ ቃልካ ክንገር ክሰምዕ ጎይታዬ ብጃኻ ቃልካ ክንገር ክሰምዕ ጎይታዬ ብጃኻ ልበይ ክፈቶ ልበይ ክፈቶ ልብልድያ ከም ዝኸፈትካዮ ልበይ ክፈቶ ልበይ ክፈቶ ልብልድያ ከም ዝኸፈትካዮ ቃልካ ክንገር ክሰምዕ ጎይታዬ ብጃኻ ቃልካ ክንገር ክሰምዕ ጎይታዬ ብጃኻ ልበይ ክፈቶ ልበይ ክፈቶ ልብልድያ ከም ዝኸፈትካዮ ልበይ ክፈቶ ልበይ ክፈቶ ልብልድያ ከም ዝኸፈትካዮ ቃልካ እንክንገር ክሰምዕ በጃዬ ብጃኻ ቃልካ እንክንገር ክሰምዕ ጎይታዬ ብጃኻ ልበይ ክፈቶ ልበይ ክፈቶ ልብልድያ ከም ዝኸፈትካዮ ልበይ ክፈቶ ልበይ ክፈቶ ልብልድያ ከም ዝኸፈትካዮ እግዚኦ ስምዓኒ ናብ ጸሎተይ ኣቕርብ ስቓይ ትበል ንበኽያተይ እግዚኦ ስምዓኒ ናብ ጸሎተይ ኣቕርብ ስቓይ ትበል ንበኽያተይ ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ከምቲ ንዘቸዎስ ኣብ ልበይ ምጻኒ ብዓይኒ ምሕረት ጠምተኒ ከምቲ ንዘኬዎስ ኣብ ልበይ ምጻኒ ብዓይኒ ምሕረት ጠምተኒ እንተ ጠመትካዮ ኢየሱስ ኣብ መስቀሉ ትድሕኒኻ በቲ ቁስሉ እንተ ጠመትካዮ ኢየሱስ ኣብ መስቀሉ ትድሕኒኻ በቲ ቁስሉ ነፍሰይ ናብ ኣምላኽ የማዕቁባ ኣዳወይ የልዕልና ባኻ ካብ ምቕማጠይ ተንስየ
ቅድሚኻ ተደፊአ ኣምላኺኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማቕርባ ኣይዳወይ የልዕል ናባኻ ካብ ምቕማጠይ ተንሲአ ኣብ ቅድሚኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማቕርባ ኣዳወይ የልዕል ናባኻ ካብ ምቕማጠይ ተንሲአ ቅድሚኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ዝማሬና ዝማሬ መላእኽቲ ተቐበልካ ተቐበለልና ዝማሬ መላእኽቲ ተሓጐስካ እግዚኣብሔር ኣምላኽና ብዝማሬና ተሓጐሰልና ጸሎትና ለመናና ምህላና ኩሉ ድማ እግዚኣብሔር ኣምላኽና ስኻ ተቐበለልና ኣሜን ተቐቢልካ ድማ ሰናዓና ዝኸውን ሰላም ተዋህበና ዘመን ምሕረትና ክንፈልጥ ስኻ ሓግዘና ኣሜን ቅዱስ እግዚኣብሔር ኣምላኽና ሰኣን ምፍላጥና ሰኣን ምስትውዓልና ሰኣን ምርዳእና ዝጐድለና ጠፍኣና ተዋህበና እውን ምልላይ ሰኣናዮ ብዙሕ እሞ ኣስተውዓል ትግበረና ኣሜን ኣስተውዓል ትግበረና ኣሜን ኣስተውዓል ትግበረና ኣሜን ለባማት ጥባ እንተ ደኣ ዝኾኑ ኢሉ ቃልካ እሞ ኣብ ቅድሚኻ ልቦና ሃበና ኣሜን ስኻ ናይ ዕሽነት ኣምላኽ ኣይኮንካን ስኻ ናይ ልቦና ኣምላኽ ኢኻ እሞ ኣሜን ንዓና ድማ መንፈስ ቅዱስ ካልኢካ ለባማት ኣስተውዓል ትግበረና ኣሜን ስኻ ዘይትኸብረሉ ካብ ውሽጥና ኣርሕቓልና ኣሜን ሕና ኢና መቕደስካ ስኻትኩም ኢኹም ቤተ መቕደስ ኢልካ እናእኻ እሞ ስኻ ድማ ቀድሰና ኣሜን ስጋና ውሽጥና ቀዲስካ ንዓኻ ዘይከውን ኩሉ ኣርሒቕካ ውሽጥና ስኻ ንገሶ ስኻ ክበረሉ ስኻ ተሓጐሰሉ ስኻ ድማ ኩሉ እንትናና ተቆፃፀረና መዓት ኣቁርደልና ምሕረት ኣውርደልና ኩሉ ኸነታትና ፀብቐልና መልኣካ ቅዱስ ገብርኤል ልኢካ ድማ ካብ ነፍሲ ጥፋት ካብ ስጋ ጉዳት ሓልወና ሰላም ስለ ዘውዓልካና ነመስግነካ ሰላም ከተሕድረና ንልምነካ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣውሳና ድገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ኸድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ሓጢኣትና ክሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይ ስረ ጊዜና ኣምላክን ምዳን ኢየሱስ ክርስቶስ ካኒገ ቀና ሰራይ ኃጢአት ደምሳሴ አበሰውል ለብሩ ከሳቴ ብርሃን አንቱማ በየ ቀናት ወይ ዲያቆናት ብርሃን ሳይሩ ገጻናት በበስምክሙ ኩኑ ፍታሃነውን ጻህነ ይረሴነት ብልዋን ሰማያት ዚኦ መሐረነ ክርስቶስ መልአ 12 ዚኦ መሐረነ ክርስቶስ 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 ብዝሓለፈ መሐረና ብዝመጽሐልወና በአፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልአ 12 በእንተ እግዝእትነ ማርያም መሐረነ ክርስቶስ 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን እግዚአብሔር ይቀበሎ ኣብ ሰማይ ይዕረግ ስለ ኩሉ እግዚአብሔር ምስጋና ይብጽሐዮ እሞ እቲ ሰሉስ ይኹን ረቡዕ ይኹን ዓርቢ ይኹን ንገብሮ ዘለና ብሕልፊ ኣብዚ ከባቢ ዘለና መጺና ብኣካል ክንሳተፍ ብሕልፊ ድማ ረቡዕ ቃሉስ ብማዕዶ ክንመሃሮ ንኽእል ኢና ጸሎት ግና ኣብ ቤቱ መጺና እወ
نتزحلف ناي صبا اوان يحلفنا يو اذ مرخو بزهان مو بحلف ربع اتوم زطعمنا اب كندي ب اونلاين كوفيلنا بغزا نكاتاتل اب تقدوس بوتو مصينا نايتي مهللا ناي صلو تسرك تخافلتكم كون حدرا سولوسن عربن تطعمون ابيتو ناي قل لخا صلوت غيركا كتكيد كلخان اب غزخان ون افالاله امو اتوم زطعمنا تعاصيلنا لعلن تحتنيلنا اجخ እግዚአብሔር تنفاس يبنا امو نتزخفتلنا معصو بتزخفتلنا تنفاس بوخن مالالس يقبعنا امو مصينا تخافلتكم كون حدرا نبل برخ مشات تقبرالنا